ሽመይ ዳንኤል ደበሳ ይበሃል። ዝመጻእኩሉ ካብ ኤርትራ። ኣብ ሽወደን 8 ዓመት ገይረ ኣለኹ። እዚ ይመስል። ኦኬ፣ ሽመይ ሳምሮት ኣራም ይበሃል። ኣብ ሽወደን ይቕመጥ፣ ሸዶክሾፒንግ ዝበሃል ቦታ ማለት እዩ። ሽመይ ናዝሬት ዓውከ ይበሃል። ካብ ሸዶክሾፒንግ መፅየ፣ ኣባል CRG ሕብረት ቤተክርስትያን እየ። ርግኣት ብርሃነ ሽመይ፣ ዝመጻእኩሉ ከዓ ሾፒንግ። ሽመይ ሜሮን ተስፋይ ይበሃል። ኣብ ኖርሾፒን ሆጎቢ ይቕመጥ፣ ሽወደን ማለት እዩ። መጀመርያ ንጎይታ ዝተቐበለት በዓልቲ ቤተይ እያ። ኣብ ጌታ ኸዓ ን4 ዓመት ጸኒሓ፣ ብድሕሪኣ ኣነ ጎይታ ተቐቢለ ማለት እዩ። ኣነ እኮ ዝሓለፈ ዓመት ኣብቲ ኮንፈረንስ ዝነበረሉ ግዜ ኣብ ኖርሾፒን፣ ሓውና ኣገልጋሊ ሳልሓዲን ብዝገበሮ ኮንፈረንስ ንመጀመርያ ግዜ ሽዑ እየ ተሳቲፈ። ሽዑ ኸዓ ንጎይታ ተቐቢለ ማለት እዩ። ስጋ ሕጂ ኸዓ ኣብቲ CRG ከም ንጡፍ እንታሽም ኮይነ ኣለኹ ማለት እዩ። ሕጂስ ዳርጋ ዓመት ቀሪበ ኣለኹ ማለት እዩ ናብቲ ጌታ ካብ ዝቕበል። ኣነ እውን ዳርጋ 2 ዓመት ቅድሚ ናብዚ ቤተክርስትያን ምኽፋቱ ብኦንላይን ከባቢ ዓመት ሙሉእ ተማሂረ፣ ዳርጋ ናብ ምምራቕ ገፀይ በቃ ተመሪቕና ማለት እዩ። እቶም ንሕና ዘለና፣ ብድሕሪና ካልእ ትምህርቲ ጀሚሮም ማለት እዩ። ቀዳሚ ለበል ብኦንላይን ኢና ንፈልጦ ንሳልሕ ሓውና ማለት እዩ። ኣብ ናይ ጸሎት ግዜ፣ ኣብ ናይ ኩሉ፣ ብኩሉ ነገር። ብድሕሪኡ ኣብዚ ንኮንፈረንስ ኢሉ ምስ መጸ፣ ኣብኡ ኸዓ በዓል ቤተይ ጎይታ ተቐቢሉ፣ ኣነ ኸዓ ብነገር ኩሉ ኸዓ ይባረኽ ኣለኹ ማለት እዩ። ክብሪ ንኣምላኽ። ኣብዚ ሕብረት ተጸመቕኩሉ ግዜ ቅድሚ ዓመት ዝኸውን ብዙም ኣብ ትምህርትን ጸሎትን ጀሚረ፣ ብኣካል ተራኺብና ሕብረት ጌርና ከም ቤተክርስትያን መሰረት ከዓ ከባቢ ዓመት ከይደ ኣለኹ ማለት እዩ። ኣብ CRG ኦልሞስት 3 ዓመት ድኸውን ብኦንላይን ናይ ኮሮና ግዜ ከሎ መስለኒ እንተዘይተጋግየ። ኦልሞስት 3 ዓመት ጌርና ኣለና መስለኒ ብኦንላይን ኢና ንመሃር ነርና። ኣይ ቲንክ 3 ዓመት ጌርና ኣለና። ዓመት ናይ ኖርሾፒን ሕብረት ጌርና ኣለና። 2 ዓመት ከዓ ብኦንላይን መስለኒ ተማሂርና እንተዘይተጋግየ። CRG ኣጋጣሚ ምስ ሳልሓዲን ንፋለጥ ነርና። ኣብ ሙሉ ወንጌል 2012 እየ ዝፈልጦ ንሳልሓዲን። ኣብኡ ምስ ኣሕዋት ገለ ብል ነይሩ። ፍቑድ እዩ፣ ፈትዎ ነይረ ንሳልሓዲን፣ ደስ ዝብለኒ ነይሩ ስነ ስርዓቱን ገለ መሊኡ ናብ ጎይታ ዘለዎ ነገር ወላ ቃል ገለ መለ። እግዚኣብሔር ብዙሕ ጥቀመሉ ከም ዝኾነስ ብዙሕ ንዘራረብ ነርና ምስኡ። ብዝኾነ ምስ ግዜ ወፂኡ CRG ዝብል ቤተክርስትያን ጀሚሩ ንመንእሰያት ብዙሕ ኣገልግል ከም ዘሎ ምስ ረኣኹ ብጣዕሚ ሓጎሰይ ጽቡቕ ነይሩ። ብዩቱብ ገለ ይከታተሎ ነይረ፣ ክረኽቦ እውን ኣይከኣልኩን ማለት እዩ፣ ኣይተራኸብናን። CRG ሕጂ ካብ ዝጽንበር ዝሓለፈ ዓመት ልክዕ ኣብ ከባቢ ወርሒ 3 ማለት እዩ፣ ኣብዚ ናይ ኖርሾፒንግ ክመጽእ እየ፣ ናይ መንእሰያት ፕሮግራም ኣለኒ፣ ዋላ ቸርች ፕላንት ክብል መደብ ኣለኒ ገለ ምስ በለኒ ብጣዕሚ ተሓጒሰ። ብጣዕሚ በቃ ውሽጠይ ዝነበረ ሲ መንእሰይ እዩ ሳልሓዲን። ንመንእሰያት ዝኸውን ኣገልግሎት ዘለዎ፣ እግዚኣብሔር ከዓ ንዕኡ ዘቐመጠሉ ብዙሕ ነውጢ ፍረን ሪዛልትን ስለ ዝረኣኹሉ ብጣዕሚ ኣነ እውን ኣገልግሎተይ እዩ ዕየይ እዩ ኢለ ምስኡ ክጎይ ወሲነ። በዓል ራእይ እዩ፣ እግዚኣብሔር ፃውዒት ዘለዎ ሰብ እዩ፣ ጊፍት ሂብዎ እዩ፣ ተወፋይነት ኣለዎ። ብጣዕሚ ምስኡ በቃ ክጎይ ኣነ ከዓ ብዓቕመይ ክብል ጀሚረ ማለት እዩ። ከም ዝመስል። እዋ፣ ኣብዚ ሕብረት ብጣዕሚ ለውጢ መዓት እዩ። ብጣዕሚ ብቓሉ ንባረኽ። ኣነ ከም ዳንኤል፣ እቲ ዝነበረኒ ኩሉስ ተገሊጹለይ ማለት እዩ። በቲ ትምህርቲ፣ ትምህርትስ ጠቓሚ ምዃኑ ተረዲኤ እዮ። ኣገዳሲ እዩ። ሰብ ብቓል እዩ ዝነብር። ኣብቲ ቃሉ ስለ ዝነበርና ኸዓስ፣ እቲ ዝመጽእ ኩሉ ነገር ነቲ ቃሉ ድሕር ኣልዒልካስ ኩሉ ከም ዝውገደልካ በሪሂለይ ማለት እዩ። ንዓይ ከምዚኣ ትመስል። ኦኬ። ክብሪ ንኣምላኽ። ብጣዕሚ ኣገልግሎት ናይ ሳልሕ ብጣዕሚ ባሪኹና እዩ። ብቃል ኣምላኽ ኣውራ ማለት ሳልሕ ቃል ሒዙ እዩ መፂኡና። እቲ ቃል ከዓ ተራ ቃል ኣይኮነን፣ ዝልውጥ። ኣብ ህይወተይ ዝረኣኹ ናይ ብሓቂ በዓል ቤተይ ፍጹም ናብ ጎይታ ክመጽእ በቃ ዳርጋ ረብሪበ ዝገደፍክዎ እዩ። ናይ ሳልሕ ትምህርቲ ግን ለዊጥዎ ጠጠው ክብል ገይርዎ እዩ ማለት እዩ። ብቃል ተባሪኽና ኢና። በቃ ፍልይ ዝበለ ቃል እዩ ከዓ፣ ከምዚ ኖርማል ቃል ኣይኮነን። ዳርጋ ብቃል ጥራይ ኣይኮነን መፂና፣ እንኮላይ እቲ ቃልሲ መንፈስ ሒዙ እዩ መፂና። ተሪፍና እዩ ማለት እዩ፣ ለዊጥና እዩ ከዓ። ዳሕራይ ተስፋ ከም ዘይብልና ከምዚ ንስጋኻ እዩ ጥዑም እምበር፣ እዚ ኤውሮጳ ቁሩብ ኣብቲ መንፈሳዊ ህይወት ቁሩብ ክስታይ ኮይኑስ፣ እዋእ፣ ኣንታ ጎይታ ዝበልናሉ ግዜ እዩ ነይሩ። ሳልሕ ምስ ረኸብናዮ ግን ነገራትና ኣዝዩ ተለዊጡ፣ መንፈሳዊ ህይወትና ዓብዩ። በቃ ብርኡይ ዳርጋ ክንልወጥ ጀሚርና ማለት እዩ። እንድዒ በቃ ክገልጾ ንዓይ ቁሩብ ሕጽር ብለኒ ነዚ። እወ፣ ኣብዚ ሕብረት ካብ ዝጽንበር ብዙሕ ኣብ ህይወተይ ዝጠቐመኒ ትምህርትታት ረኺበ። ንኣብነት ካብቲ ተምሃርክዎ እግዚኣብሔር ፍቕሪ ምዃኑ፣ እግዚኣብሔር ብርሃን ጥራይ ምዃኑ፣ ኣብኡ ገለ ጸልማት ከም ዘየለን፣ ናይ እግዚኣብሔር ነገር ድማ ሕዋስ ናይ ጸልማት ነገር ኣባና ዘይብሉ ጥራይ ብርሃን ስለ ዝኾነ፣ ንኣብነት እንታይ ይርዳእኒ ነይሩ ቅድሚኡ፣ ኣብ ዓለም ገለ መከራ ክመጽእ ከሎሲ ህዝቢ ሓጢኣት በዚሑ ኣምላኽ ብኡ ገይሩ ዝቐጽዓና ይመስለኒ ነይሩ። ሕጂ እቲ ናይ ጸልማት ነገርን ናይ እግዚኣብሔር ነገርንሲ ፈልየ ይርድኦ ኣይነበርኩን። እግዚኣብሔር ግን ብርሃን ጥራይ ምስ ኮነ ብርሃን ጥራሕ እዩ። ገለ ጸልማት ከኣ የብሉን። ፈልየስ ጸልማትን ብርሃንንሲ፣ ጸልማት ካበይ ብርሃን ከኣ ካበይ ምዃኑስ ክነጽረለይ ክኢሉ ማለት እዩ። ናይ ፍልጠት ኣዝዩ ከኣ ጠቒሙኒ። ክብሪ ንኣምላኽ ይኹን። ካልእ ድማ እንታይ ተማሂረ? መንፈስ፣ ነፍሲ፣ ስጋ ኣብ መንጎ እዚኦም ዝዋስኡ ሓሳባት ኣለዉ። ንዖም ከማን ብንጹር ንኽፈልጦምሲ ክኢለ ማለት እዩ። ቅድም ኣየናዩ ናይ እቲ ሓሳብ ኣብ ኣእምሮ ዝመጽእሲ ፈልየ ክኽእሎ ኣይነበርኩን። ሕጂ ንየናይ ክገብር ኣለኒ፣ እቲ ኣየናይ ዝጠቅም ጽቡቕ ሓሳብ ናይ ኣምላኽ ኣብ ኣእምሮይ ዝመጽእ፣ ነፍሲ ኣእምሮ ንመን ንመን ክግዛእ ወይ ከመይ ገይረ ኣብኦም ክሕነጽ ከም ዘለኒ፣ ንነፍሰይ ባዕለይ ከመይ ገይረ ክመሃር ካብ ሓሳብ ቅዱስ መጽሓፍ ተማሂረ ማለት እዩ። ብዙሕ ከኣ ኣብኡ እውን ሓይሊ ረኺበ ማለት እዩ። ንምንታይ ኣብ ኣእምሮ ዝመጹ ብዙሕ ዘየድልዮ ሓሳባት ኣለዉ። ንዖም ከመይ ገይረ ይነጽጎም? እቲ ዝጠቕመኒ ቃል ኣምላኽ ተምሃርኩ ከመይ ገይሩ ኣብ ኣእምሮ ይስልጥን ከኣ ንኣእምሮይ ዘሰልጥነሉ መገዲ ረኺበ ማለት እዩ። ክብሪ ንኣምላኽ ይኹን። ካልእ ኣዝዩ ዝጠቐመኒ፣ ንህይወተይ ሓይሊ ዝኾነኒ ነገር እንታይ ተማሂረ? ኣነስ ኩሉ ዝኽእል ከም ዝኾንኩ፣ እንታይ ይብል ሃዋርያ ጳውሎስ ሲ፣ በቲ ንሱ ዝህበኒ ሓይሊ ሲ ኩሉ ይኽእሎ እየ። ቅድሚኡ እንታይ ርድኢት ነይርኪ ኢልካ እንተ ሓቲትካኒ፣ ንሃዋርያ ጳውሎስ ንበይኑ ዝዛረቦ ዘረባ ኮይኑ ይስምዓኒ ነይሩ። ንዑ ጥራይ ዝሃቦ። ኣብቲ ዕዩኡ እግዚኣብሔር ንዑ ጥራይ ዝሃቦ፣ ንኻልእ ኣማኒ ዘይምልከት ወይ ንዓይ ዘይምልከተኒ ኮይኑ ይስምዓኒ ነይሩ። ግን ኣብ ህይወተይ ወሲደ፣ ኣብ ህይወተይ ወሲደ ንዑ ብኸምኡ መሰረት ክጓዓዝ ንኹሉ ከም ዝኽእል እንኮላይ ንዓይ ከም ምዃኑ ምስ ተረድኣኒ፣ ኣብ ድኻማት ዝነበረኒ፣ ብፍላይ ኣብዚ ስደት ኣብ ብብዙሕ መከራ እንዳሓለፍካሲ፣ ልዕሊኡ ኣነ በቲ እግዚኣብሔር ዝሃበኒ ሓይሊ ዕውት ምዃነይ ንነብሰይ ተረዲኤያ ማለት እዩ። ሓይሊ ከኣ ሂብኒ። ኣብ ስርሐይ ከይደክም ንዕኡ እንዳሓሰብኩ፣ ኣብ ኩሉ በቃ ዝግበኣኒ ኣብዚ ኣነ ዝንቀሳቐሶ ናተይ ሓሳባትን ኣእምሮ ታሽሙን ዝገብረንን ሓይልስ ረኺበ ማለት እዩ። ኣዝዩ ኣብ መንፈሳውነተይ ደጊፍኒ። ካልእ ከኣ ፍቕሪ፣ ምሕረት ዝበሃል ዓብዪ ትምህርቲ ኣብ ህይወተይ ብዙሕ ዝጠቐመኒ ማለት እዩ። ንኣብነት ዘይርስዖ፣ ኩሉ ግዜ ኣብ ውሽጠይ ዝመላለስ፣ ምሕረት ንምግባርሲ ንሰብ ምሕረት ክኸልእ ከም ዘይክእል። ንምንታይ እዩ? ዓቢ ነገር እንታይ ተማሂረ? እግዚኣብሔርስ እንታይ ይብል? ቀደም ርሑቓን ነርኩም። ቀደም ንእግዚኣብሔር ጸላእቲ እግዚኣብሔር ነርና። እግዚኣብሔር ግን ብወዱ ብየሱስ ክርስቶስ በደለኛታት ከለናሲ ነቲ ሓጢኣት ዘይፈልጥ ምእንታና ሓጢኣት ገይሩስ ንዓና ክብል ኣብ መስቀል ሰቒልዎ። ሕጂ እግዚኣብሔር ብጽድቁ ጻድቕ ክንሱ ወዱ ሲ ምእንታና ኣብ መስቀል ኮይኑ ምሕረት እንድሕር ሂብና ሲ፣ ኣነስ ከመይ ገይረ እየ ንሓወይ ይቕሬታ ክኸልኦ ወይ ምሕረት ክኸልኦ? ንባዕለይ ዓብዪ ምሕረት ተቐበልኩ ክንሰይ፣ ሕጂ ፍጹም ክኸልእ ኣይክእልን እየ ማለት እዩ። እዚታት ትምህርትስ ምስ ሕብረተሰብ፣ ብፍቕሪ ምስ ሰብ ክኸይድ ከም ዝኽእል፣ ልበይ ክትሕት ከም ዘለዎ፣ ነቲ ዝተምሃርክዎ ቅዱስ ትምህርቲ ኣብ ህይወተይ እንዳለበስክዎ ክኸይድ፣ ኣብ ህይወተይ ሓይሊ ኮይኑ እዩ። እዚ ኩሉ ካብቲ ተምሃርክዎ ትምህርቲ ኣብ ህይወተይ ዘጥረኽዎ። ብጣዕሚ ብዙሕ፣ ብዙሕ፣ ብዙሕ ነገር እየ ተለዊጠ። ኣብዚ ሕብረት ካብ ዝመጽእ ከመይ ጌርካ ከም ትጽሊ፣ እንታይ ዓይነት፣ ብምንታይ ከም ትጅምር፣ ብምንታይ ከም ትውድእ ብዙሕ ኣፍልጦ ኣይነበረና። ወላ ኣብ ዝኾነ ይኹን ኣብ ምስጋን ድዩ ገለ መለ ብብዙሕ ነገር እየ ተለዊጠ። ኣምላኽ ይመስገን። ኣነ ንቤተይንሲ ናይ ብሓቂ እየ ተለዊጠ። ኣምላኽ ይባረኽ። ማለት ናተይ ድሕነት ጥራይ ዘይኮንኩስ እግዚኣብሔር ዝሃበኒ ውሉድ ኣብ ከምዚ ንባዕለይ በረኸት ኮይነ ንደቀይ ኣብቲ በረኸት እዚ ከእትዎስ ብጣዕሚ እየ ዝሕጎስ። ናይ ብሓቂ ቀሊል ነገር ኣይኮነን፣ ቀሊል ውህበት ኣይኮነን እዚ ረኺብናዮ ዘለና። ማለት ብዘይክፈል፣ ብዘይኮነን ብክርስቶስ ዝረኸብናዮ ነገራትሲ፣ ኣዝዩ ብዙሕ ዋጋ ተኸፊሉልና እዩ። ኣምላኽ ባርኮ ኣገልጋሊ ሰላሓዲን ብዙሕ ነገር እዩ ከስኪሱና፣ ብዙሕ ነገር እዩ ዓሊምና። ደኺመ ከይበለ 24 hours ኦንላይን ኤቭሪ ደይ ንዓና ምህር ንደቅና፣ ኣብ መዓልቲ ክልተ ሰለስተ ሽፍት ዝወስደሉ እዋናት ነይሩ እዩ ብኦንላይን። ስለዚ፣ ከምቲ ፍረ ጻምኡ ካብ እግዚኣብሄር ከኣ ስለ የውጸና እዩ ዘሎ። ስለዚ ሲ እግዚኣብሄር ይባረኽ። ብጣዕሚ ኢና ከም ብሓድሽ ኢና ተሰሪሕና ክንበሃል ንኽእል ኢና። ኣምላኽ ክብር በል። እዚ ከኣ ፍረ ዝጸዓሮ ፍሩይ ኢና ንሕና ማለት እዩ። ሕጂ ከኣ እግዚኣብሄር ከኣ ጋና ጋና ንጀመርቲ ደኣ እምበር ተፈጺሙ ኣይኮነን። ሕጂ ከኣ እግዚኣብሄር ከኣ ብዝለዓለ የውጸና እዩ። ኣብ ሲኣርዲ ፕሮግራም ካብ ዝካፈል ብጣዕሚ ደስ ካብ ዝበለኒ፣ ሰብ ትምህርቲ ከም ዘድልዮ ማለት እዩ። ትምህርቲ ከም ዘድልዮ ብጎይታ መጺኻ ሓድሽ ኮንካ፣ ሰኣን ፍልጠት ብዙሕ ነገር ክሳይ ስለ ትኸውን፣ ብዙሕ ነገር ኣብ ህይወትካ ትጋገ ክትኽእል ወይ ድኻማት ክረኣየካ ክእል፣ ዝተፈላለየ ድኻም ኣብ ህይወትካ ክመጽእ ክእል እንድዩ። ግን ሰኣን ፍልጠትን ሰኣን ገለን እውን ዝመጽእ ድኻማት ኣሎ። ሕጂ ኣብዚ ናይ ሰልሓዲን ዝያዳ ትምህርቲ ዘለዎ ፕሮግራማት ቀጻሊ ዝኾነ ትምህርቲ ኣለዎ። መዓልታዊ ንግሆ ንግሆ ብዩቱብ ዝወጽእ ኣለዎ። መጽሓፍ ሒዝካ ብመዓልታዊ ናይ ቃል ትምህርቲ ኣለዎ። ኣብ ጸሎት መዓልታዊ ኣለዎ። ካብ ሶኒ ክሳብ ዓርቢ ኣሎ። እዋ፣ ትምህርቲ ኣሎ፣ ተኸታታሊ ትምህርቲ ኣሎ። እዚ ሕጂ ኣነ ዋላ ንኽሰምዖ ደክም በቃ። ማለተይሲ ጽቡቕ እዩ፣ ደስ ዝብለካ ገለ መለ፣ ግን ሓደ ሓደ ግዜሲ ይድነቕ ኣብ ሰልሓዲን ማለት እዩ። እቲ እግዚኣብሔር ዘቐመጠሉ ነገርሲ ብጣዕሚ እየ ተማሂረ ካብ ሰልሓዲን ዝለዓለ ህይወት ዝብል። መንነትካ ምፍላጥ ብጎይታ ማለት እዩ። መንነትካ እንድሕር ፈሊጥካ ዕላማኻ ትፈልጥ፣ ነዊሕ ወላ እምበር ብጎይታ ትምህርቲ ብጣዕሚ ኣገዳሲ ምዃኑ ርእየ ማለት እዩ። እዋ፣ ብጣዕሚ ኣነ እኮ፣ እቲ ኣብ ሕማቕ ኩነታት ዘሎ፣ ንጌታ ዘይፈለጠ ዘሎ፣ እቲ ቀዳማይ፣ እቲ ቃሉ ኣንቢቦም፣ ተረዲኦም፣ ንኽፈልጥዎ ዝብል። ማለተይ፣ ብዝበሉኻ ጥራሕ ዘይኮንካ ትኸይድስ፣ መጀመርያ ነቲ ቃሉ ክትፈልጥ ኣለካ። ነቲ መጽሓፍ ቅዱስ እንታይ ይብል መርሚርካ ከተንብቦ ኣለካ። ምስ ኣንበብካዮ እዩ ዝግለጸልካ፣ ኩሉ ዝበርሃልካ ማለት እዩ። ስለዚ ኸኣስ እቶም ኣብ ጌታ ዘየለዉ ክርስቶስ ከም መድሓኒኦም ጠሚቶም ናብቲ ናይ ክርስቶስ መገዲ ንኽመጹ እየ ዝላቦ። ኣሜን። ክብሪ ንኣምላኽ። ብዛዕባ እቶም ዘይደሓኑ ሰባት እኳ እዛ ሲኣርጂ ንክርስቶስ ዝገልጽ ትውልዲ እያ ትብል። ንክርስቶስ ዝገልጽ ማለት እዩ። ንሕና ኸዓ ክርስቶስ እዩ ዝስበኽ ዘለና። በቃ ልክዕ ናብቲ ቃሉ ይጠምቱ፣ ይምጽኡ፣ ይተዓደሙ፣ እሶም እውን ዕዱማት እዮም። ክርስቶስ በጃ ዓለም እዩ ሞቱ። ገንሸል ዓለም ነዚ ተረዲእዎም ናብ ክርስቶስ ንዕድሞም ኣለና። ቀሊል ቃል ኣይኮነን ዘሎ፣ ቀሊል ኣገልግሎት ኣይኮነን ዘሎ። ኣብ ሲኣርጂ ንዕሞ ብክርስቶስ ደሓኑ ንብሎም፣ ናብቲ ብርሃን ምጹ። ሓንሳብ ሓንሳብ ሰብ እቲ ደልመዶ ሃይማኖት ክኸውን ይኽእል እዩ ሒዝዎ፣ ዘዕበዮ ክኸውን ይኽእል ይኸውን፣ ሕጂ ኣይኮነን። ንሕና እነውርዮ ክርስቶስ ብዛዕባ ሃይማኖት፣ ብዛዕባ ክስታይ ኣይኮነን፣ ብዛዕባ ሰማያዊ ህይወት ማለት እዩ። ብዛዕባ እቲ ዘይሓልፍ ክብሪ፣ ብዛዕባ እታ ጠፊኣ ዝነበረት ነፍሲ ምስ ኣምላኽ ምርኻብ ስለ ዝኾነት ንዕመ ናብ ክርስቶስ ንዕድመኩም ኣለና ንብሎም ማለት እዩ። ጎይታ ዘየለዉ የሕዋት፣ መሓዙት፣ ጎረቤት ኩሎም ንፈልጦም ይኾኑ። ጎይታ ንኽቕበሉ ዓቢ መልእኽቲ የመሓላልፉ ኣለዉ። ንምንታይ? ብዘይ ጎይታ ህይወት የለን። ብዘይ ጎይታ ከዓ ፍልጠት ኣምላኽ የለን። ንምንታይ? ኣምላኽ ንዓና ብወዱ የሱስ ክርስቶስ፣ ንወዲ የሱስ ክርስቶስ እዩ ናባና ልኢኽዎ ማለት እዩ። ንዑ እንተዘይተቐቢልና ንኣምላኽ ንፈልጦ ኢና እንዳበልና እንድሕር ተጓዒዝና ሲ፣ ምስ ኣምላኽ ንመሓላለፍ ኣለና። ኣምላኽ ንዓና ንወዱ ስለ ዝሰደደልና ኩሉ ግዜ ብወዲ ገይሩ እዩ ዝረኽበና ወይ ኣብ ወዲ ገይሩ እዩ ዝርእየና ማለት እዩ። ካብ ወዱ ተፈሊና እንድሕር ኣለና ግን ኣብ ዓይኒ ኣምላኽ ክንመጽእ ኣይንኽእልን ኢና። ብዘይ ክርስቶስ ከኣ ህይወት የለን። ንምንታይ? እታ ህይወት ምስ ክርስቶስ እያ መጺኣትና ንዓና። ካብ ክርስቶስ ኢና ከኣ ንቕበላ። ስለዚ ንየሱስ ከም ግሊ መድሓኒኦም ክቕበሉ ውሉድ ኣምላኽ ክኾኑ መሰል ውሉድነት ምእንታን ክረኽቡ ውሉድ እግዚኣብሔር ከኣ ክኾኑ ነዚ መልእኽቲ እዚ የመሓላልፉ ኣለዉ። ኩሉ ግዜ ምስክረሎም እግዚኣብሔር ከኣ ሓንቲ መዓልቲ መዓልቲ ኣለዋ። ስለዚ እግዚኣብሔር ከም ዘምጽኦ እምን እየ። ቃል ከኣ እግዚኣብሔር ቃል ስለ ዘለዎ እግዚኣብሔር ንሕና ከኣ ንሕና በቶም ኣብ ደገ ዘለዉ ከማን ብጽልኢ ደይኮናስ ብፍቕሪ ከምቲ ኣነ ዝጠዓምኩ ክጥዕሙ ኩሉ ግዜ ዝምስክረሎም። ከመይ ኣብ ዓለም ሓጎስ የለን፣ ናይ ሰከንዳት እዩ ሓጎስ ዘሎ። ኣብ ክርስቶስ ግን ኩሉ ግዜ ሓጎስ እዩ። ኩሉ ሳዕ ተሓጎሱ እዩ ዝብል እግዚኣብሔር። ምሽ ሓንቲ ሳዕ ተሓጎሱ ሓንሳብ ሕዘኑ ኣይኮነን ዝብል፣ ኩሉ ግዜ እዩ ሓጎስ ዘሎ። ኣብ ናይ ዓለም ግን ሓንቲ ደቂቕ ክልተ ደቂቕ ተሓጒስካ ድሕሪኡ ግን ሓዘን እዩ ኩሉ ግዜ። ማለት ሓጎስ ዝቕጽል ሓጎስ የብሉን ናይ ዓለም። ናይ እግዚኣብሔር ግን ኩሉ ግዜ ቀጻሊ ሓጎስ እዩ። ስለዚ እቲ ኣነ ዝጠዓምኩ ክጥዕሙ ድልየ እዩ። የሕዋተይ ይኹኑ መሓዝተይ ይኹኑ ኩሉ ስለ ኣብ ዓለም ዘሎ ህዝቢ ቀረብተይ ይኹን ደይፈልጦም ይኹን ደይፈልጦም ንኹሎም ነቲ ኣነ ዝጠዓምክዎ ሰላም፣ ነቲ ኣነ ዘለኽዎ ራህዋ፣ ነቲ ኣነ ዘለኽዎ ዕረፍቲ ከዕርፉ ደልዮም። ስለዚ ንዑ ናብ ጎይታ ኢኹም ንብል ንኹሎም። ያ የሱስ ክርስቶስ ጎይታ እዩ። እግዚኣብሔር ይረኣዮም ይብል ማለት ሲ እግዚኣብሔር ሰናይ እዩ። ሓደ እኳ ከይምካሕሲ ብግብሪ ይኮነን፣ ኩሉ ብጸጋ ኣምላኽ እዩ፣ ብምሕረት ኣምላኽ እዩ። እግዚኣብሔር በቃ ነቶም ዝፈትዎም ኣሕዋተይ፣ መተዓቢተይ፣ ቤተሰበይ ብጎይታ ዘየለዉ ብውሽጠይ ይጽሊ ናይ ግድን ናብ ጎይታ ክመጹ፣ ጎይታ ዕረፍቲ ምዃኑ ሰላም ምዃኑ ክምስክር እደሊ ማለት እዩ። ብፍላይ ኣብዚ ከባቢ ኖርሾፒን ዘለናዮ ከባቢ ኖርሾፒን ሕጂ ሰልሓዲን ኣብዚ ፕሮግራም ዝጀመረ ኣብዚ ሰንበት ሰንበት ማለት እዩ። ከባቢ ኖርሾፒን፣ ሊንሾፒን፣ ሞታላ ዝበሃል ኦስተርጎትላንድ ዝበሃል ከባቢ ብዙሕ ሰብ ይካፈል ኣሎ ማለት እዩ። መፂኡ ይካፈል ኣሎ፣ ሰልሓዲን ይምህር ኣሎ እዚ ኢሎም ብጣዕሚ መንእሰያት ምሽ ኣሎ። ቤት ኣምላኽ ቤት ሰላም። ዳዊት እንታይ ይብል? ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ እዩ። ቤት ኣምላኽ ከይድካሲ ወዲ ሰብ ተስፋ እዩ ዝነብር። ወላ ቃል ናይ ተስፋ ቃል ሒዝካ ክትወፅእ ትኽእል። ብዓብዪ ህይወት ትረክብ፣ ሰላም ትረክብ፣ ዕረፍቲ ትረክብ። ሕጂ ብጣዕሚ እየ ዘፍቅረኩም ክብሎም ይደሊ። በዚ ኣጋጣሚ ንዓይ ትፈልጡኒ ወይ ገለ ኣብዚ ከባቢ እዚ እንድሕር ዝርእይዎ በዚ ኣጋጣሚ ኣለዉ፣ ብጣዕሚ እየ ዘፍቅረኩም። ዌልኮም ኣብዚ ፕሮግራም ዘለናዮ። ብዓብዪ ጎይታ የፍቅረኩም እዩ ክብሎ ይደሊ። ኣብ መወዳእታ እንታይ ክብል እደሊ፣ ብዛዕባ ብሕልፊ ናይ ሳልሕ ሓውና ኣገልጋሊ ማለት እዩ። ቅባቱ ኖርማል ነገር ኣይኮነን፣ ሒዝዎ መፂኡ ደሎ ማለት እዩ። ካብ ድገርማካ ሰብ ኣካል ኮንካ ብሓደ ከም ሓደ ኢኻ ድሓነ ሓደ ኢኻ ደይደሓነ ክኸውን ከሎ ቀሊል ነገር ኣይኮነን። ዳርጋ ብሓንቲ እግረይ ጠለይ ጠለይ ኢሉ ነይሩስ እግሪ ተኺልለይ ምስ መፀስ በቃ ጎይታ ካብ ኣፉ ዝወፅእ ቃልሲ ጎይታ ከንበርካ ክርእዮ እየ ማለት እዩ። ኣብ ህይወተይ ከዓ እቲ ዝዓበየ ከዓ ናይ መንፈሳዊ ለውጢ ብቃል ኣምላኽ ገይሩ ብዙሕ ተኸታታሊ ከም ዝነበርኩ ኣብ መጀመርታ ኦንላይን እየ ትምህርቲ ዝመሃር ነይሮም። ጸጋ ከዓ ለልዩ ኣብቲ ዕዮ የዋፍረካ። ጸጋኻ ክለልዮ ወላ ሓንቲ ክስታይ የብሉ። ሓደ ካልኣይ ከዓ በቲ ቃል ንኣብነት ጸሎት እንድሕር ኮይኑ ቀዲምካ እሱ ንግሆ ሒዝካ እዩ እቲ ጸሎት ከመይ ገይሩ ድመርሓካ ማለት እዩ። ሆም ሴል ክንከፍት ከለና ነታ ሆም ሴል ከማንሲ ባዕሉ እዩ ቅድም ብኦንላይን ኣኪቡ ከመይ ጌርካ ከም ድምራሕ ድምህረካ። ኣብ ነፍሲ ወከፍ ቅድም ይመርሓካ እሞ ዳሕራይ ናብቲ ዕዮ የዋፍረካ ማለት እዩ። ብጣዕሚ ናይ ሳልሕ ኣገልግሎት ዝተፈላለየ ዓይነት ዋላ ነናእሽቱ ኮርሳት ትምህርቲ እውን ወሲደ ኣለኹ። ኣብ ህይወተይ ዓቢ ለውጢ ርእየ፣ ዓቢ መንፈሳዊ ህይወተይ ኣዝዩ ተቐይሩ ደስ ይብለኒ ማለት እዩ። ክብሪ ንኣምላኽ። ካብኡ ፍልይ ዝበለ ኸዓ ኣብ ናይ ሳልሕ ሓወይ ዝረኣኹ ኸዓ ኣቦ ቆልዑት እዩ። እቲ ኮንፈረንስ ክዕድም ከሎ ሲ ተዳለዉ ጥራይ ኢሉና ናብ ዓድና ክረግጽ ማለት እዩ። ምስ ተዳለና እቲ ደገረመና ነገር ቆልዑት እዮም። ካብ 12 ስጋዕ 20 ዘይመልኡ ዕድመ እዮም ነቲ ገዛ መሊኦሞ። እሞ ካበይ ድወጹ? ካብ ሓሽሽ፣ ካብ ዝተፈላለየ ነገር ተኣሲሮም ድነበሩ ሲ ኣቦ ቆልዑት እዩ ኸዓ። ብጣዕሚ በቃ ኣብዚ ምድርና ሲ እግዚኣብሔር ዝሃበና ሓዊ እዩ፣ ኣብ ምድሪ ስደትና ማለት እዩ። ነዚ ኸዓ ንኹሉ ንዕመ ጠዓሞ ንብሎ ማለት እዩ። ንእሽተይ ክምልኣላ ማለት እዩ። ሳልሕ ብጣዕሚ ለዋህ እዩ። ከም ኣገልጋሊ መጠንስ ብጣዕሚ በቲ ዝገብሮስ ገብረ በሃላይ ስለ ዝኾነ፣ ከይተሓለለ ስለ ዝገብሮ ድማ ጌታ እግዚኣብሔር ኣብዚሑ በረከት ይብዝሓሉ። ናይ ብሓቂ ብርቱዕ ኣገልጋሊ እዩ እየ ክብል ዝደሊ። እወ፣ ኣነ ምስ ሕብረት ከም ዝበልኩኻ ብዙሕ ንህይወተይ ለውጢ ክርስትና ብዘይ ፍልጠት ትኸዶ ኣይኮነን። ኩሉ ግዜ ድማ ፍልጠት ኣምላኽ ከኣ ኣብ ቤት ኣምላኽ እዩ ዝርከብ። ስለዚ ኣብዚ ሕብረት ንዝተዋሃበና ጸጋ ንዕኡ ሒዙ ዝመጽእ ናቱ ሓላፍነት፣ ናቱ ራእይ ዘለዎ ሰብ ግቡእ ጌርና ክንከታተል፣ ክንመሃር። ምኽንያቱ ግዜና እዩ። ኣብ ግዜና ንዝተዋሃበና ክንጥቀም፣ ነቲ ጸጋ ክንካፈል፣ ክንዓቢ በቲ ጸጋ ኣዝየ ዝደሊ ማለት እዩ። ወይ ከዓ ከምኡ ዓይነት መልእኽቲ ከሕልፍ ይፈቱ። ወደልሲ እግዚኣብሔር ነቲ ገይሩልና ዘሎ ማለት ኣብ እግዚኣብሔር ዘሎ ዕረፍቲ፣ እቲ ዓለም ትህበኩም ሰላምሲ ሰላም የለን ኣብ ዓለም። ኩሉ ግዜ ነቶም ኣብ ዓለም ዘለዉ ኣሕዋትና ኣዝዩ ኩሉ ግዜ እየ ዝሓስብ፣ ነቶም ደይመጹ መሓዙትና፣ ኣዕሩኽትና፣ ኣሕዋትና፣ ወላ ደይፈልጡና እውን ኣነ ዝብሎም ዕረፍቲ ኣብ ጎይታ እዩ ዘሎ። ሕጂ እውን ንዑ ግዜ ኣለዎም። እቲ እዋን ኣዝዩ ቀረባ እዩ። ሕጂ እውን ምጹ እየ ዝብሎም። ናይ እግዚኣብሔር ሰብ ከዓ ክብሎ ዝኽእል ሳልሕ ብጣዕሚ ኢና ነፍቅረካ፣ ብጣዕሚ ኢና ንፈትወካ። እዚ ጀማሪ እምበር ዝተወደአ ኣይኮነን። እግዚኣብሔር ብኣኻ ብዙሕ ነገር እዩ ዘለዎ። ስለዚ ቀጽል ክብሎ ደሊ። ብጣዕሚ ነኽብሮን ንፈትዎን ኣገልጋሊ ሓውና እዩ። ጸጉ የብዝሓሉ፣ ተባረኽ እየ ዝብሎ ደሊ። ኣብ ውሽጠይ ብዙሕ እግዚኣብሔር እየ ነመስግን። ክብሪ ኩሉ ንኣምላኽ ይኹን። እግዚኣብሔር ብምሕረቱ ደው ኣቢሉ ንብረና ኣሎ። እግዚኣብሔር ይመስገን። ኣሕዋት፣ ኣምላኽ ኣፍቅረኩም እዩ። እግዚኣብሔር ሰናይ እዩ። ሲኣርጂ ድማ ጎይታ ይባርኽኩም። ሲኣርጂ ካብ ንላለ ንሰልሓዲን ጥራይ ዘይኮነት ብምሉእኹም ኣሕዋት ማለት እዩ። ሲኣርጂ ትካፈሉ ኣገልገልቲ፣ ምእመን፣ ስቶክሆልም ዘለኹም ብሓደ ተላሊና ኢና፣ መሓዙት ኮይንና ኢና ኩላህና። ብጣዕሚ ጎይታ ይባርኽኩም ይብል። ኣብዚ ፕሮግራም ከዓ ትፈልጡ ክመፁ ትደልዩ ከዓ you are welcome ይብል ዘሎ ማለት እዩ። ንሰልሓዲን ሓውና ከዓ ጎይታ ይባርኽካ፣ ጸጉ የብዝሓልካ። ምክንያቱ እግዚኣብሔር ኣተሲእዎ እዩ። ከምዚኦ ዓይነት መንእሰያት ማለት ንእግዚኣብሔር ከገልግሉ። ንእሽተይ እዩ ሰልሓዲን፣ ንእሽተይ መንእሰይ እዩ። ግን ንእሽተይ ዘይኮነስ እግዚኣብሔር ጥቀመሉ ምዃኑ ከዓ የሐጉሰካ ማለት እዩ። እዚ ከዓ ውፅኢት ናይቲ በቲ ሓደ ወገን ኣምላኽ ይመስገን፣ ውፅኢት ናይቶም ዘዕበይዎ መንፈሳውያን ኣቦታቱ፣ ውፅኢት ናይቶም ወለዱ ብጣዕሚ ኢኻ ትድነቕ። ከም ሰልሓዲን መንእሰያት ውሑድ ኢኻ ትረክብ ማለት እዩ። ንእሽተይ መንእሰያት ከምዚ ኢሎም ከገልግሉ ክትርኢ ብጣዕሚ እየ ድሕጎስ። ንሰልሓዲን ብጣዕሚ እየ ክርእዮ ቀጻሊ ኣይጸግቦን እየ። በቃ ብጣዕሚ ድሕጉሰኒ መንእሰይ እዩ። ብጣዕሚ እየ ዘፍቅሮ። ብሓደ ኣለና ክንጎይ ኢና ንሕና ከዓ።